ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ኣብኣኸ 10 ሕማም ከም ዘድሕን ትፈልጡ ዶ ብዝበለ ርእስቲ መደብ ሒዘልኩም መፅእ ኣለኹ። ብኸመይ መንገዲ እንተንጥቀመሉኸ ዝበለፀ ጥቕምታት ንረኽበሉ ዝብል ሓሳብ እውን ክንርኢና ነዞም ቀፂለ ዝሕብረልኩም ጥቕምታት ብዘይ ምፍላጥ ብዙሓት ሰባት ኣብዓኸ ኣይንጥቀምን ኮይኑ ግና ኣብዓኸ ብጣዕሚ ብዙሕ ጥቕምታት ዘለዎ ብሉፅ መስተ ስለ ዝኾነ ክጥቀምሉ ክሕብረልኩም ይደሊ። ኣብ ናይ ልምዓንቲ መደበይ ድማ 10 ጥቕምታቱ ክንርኢና እስካብ ናይ መደበይ ፍፃመ ሓቢርኩም እንፅንሑ። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ኣብ ኣብዓኸ ከምኒ ኣይረን፣ ፕሮቲን፣ ፋይበር፣ ማግኒዥየም፣ ማንጋናይዝ ዝኣመሰሉ ትሕዝቶታት ዘለዎ እዩ። እዚኦም ከ ንሰውነትና እንታይ ጥቕሚ ከም ዝህቡና ክንርኢ። እቲ ቀዳማይ ጥቕሚ ኣብዓኸ ኣብ ውሽጢ ደምና ናይ ሽኮር ምብዛሕ ይቆፃፀረልና እዩ። ብፍላይ ኣብዓኸ ንታይፕ 2 ሕማም ሽኮርያ ብልዑል መጠን ይከላኸሉ እዩ። ካብ ሕማም ሽኮርያ ንምክልኻል ጥራሕ ዘይኮነስ ሕማም ሽኮርያ ዘለኩም ሰባት እውን ናይ ሽኮር በዝሕኹም ንምቁፅፃር ዝሕግዘኩም ስለ ዝኾነ ኣብዓኸ ክትሰትዩ ኣለኩም። ኣብ መበል ካልኣይ ንሪኦ ጥቕሚ ኣብዓኸ ድማ ንደቂ ተባዕትዮ እዩ። ኣብዓኸ ናይ ቴስቴስትሮን ሆርሞን በዝሕና የመሓሽኦ እዩ። ቴስቴስትሮን ሆርሞን ንብሎ ናይ ደቂ ተባዕትዮ ሆርሞን ተባሂሉ ዝፍለጥ እንትኾን ደቂ ተባዕትዮ ኣብ እዋን ፆታዊ ርክብ ንነዊሕ ደቃይቕ ንክንፀንሕ ዝሕግዘና ሆርሞን እዩ። ብኸመይ ክትብሉ ትኽእሉ ኢኹም? ኣብ ኣብዓኸ ንረኽቦ ዚንክ፣ ማግኒዥየም፣ ማንጋናይዝን ቫይታሚን B6ን ከምኡውን ካልኦት ትሕዝቶታትን ኣብ ኣብዓኸ ንረኽቦም ማለት እዩ። ምስ ቴስቴስትሮን ሆርሞን ርክብ ስለ ዘለዎም ኣብ እዋን ፆታዊ ርክብ ብሉፅ ዓቕሚ ክህበናን ንነዊሕ ደቃይቕ ንመፅናሕን ዝሕግዘናን እዩ። ኣብ መበል ሳልሳይ ንሪኦ ጥቕሚ ናይ ኣብዓኸ ድማ ንተጥቡባ ደቂ ኣንስትዮ እዩ። ድሕሪ ምውላድ ግን ኣብ ተጥባሉ ግዜ ፀባ ብእኹል በዝሒ ዘይወፀክን እንተኮይኑ ኣብዓኸ ክትሰትያ ይምረፅ። እኹል በዝሒ ፀባ ክተፍልፍላ ስለ ዝሕግዘክን ካብዚ ተወሳኺ ኣብ እዋን ሕርስኽን ሰውነትክን ንክትመልሳን ከይትጉድኣን ስለ ዝሕግዘክን ኣብዓኸ ክትሰትያ ኣለክን። ስለዝኾነ ድማ እቲ ሳልሳይ ጥቕሚ ናይ ኣብዓኸ ንተጥቡባ ኣደታት እዩ። ኣብ መበል ራብዓይ ንሪኦ ጥቕሚ ኣብዓኸ ድማ ንናይ ልብና ጥዕና ዝህበና ጥቕሚ እዩ። ጨዋዳታት ልብና ጥዕንኦም ዝሓለውን ተረርትን ንክኾኑ ልብና ብእኹል በዝሒ ደም ናብ ኩሉ ሰውነትና ንኸብፅሕን ልዑል ጥቕሚ ከም ዝህበና ክትፈልጡ ኣለኩም። ነዚ ናይ ልብና ጥዕና ድማ እኹል ኣብዓኸ ክትሰትዩ ኣለኩም። ኣብ መበል 5 ንሪኦ ጥቕሚ ኣብዓኸ ድማ ንቆርበትና ዝህበና ጥቕሚ እዩ። ብፍላይ ንናይ ገፅና ቆርበት ጥዕናን ፅባቐን ፅሬትን ብሉፅ ጥቕሚ ዝህበና እንትኾን ቅብኣት ዘለዎ ልስሉስ ቆርበት ክህልወና ይሕግዘና። ካብዚ ብተወሳኺ ኣብዓኸ ዝሞቱ ናይ ቆርበት ሴላት የጥፍኦም እዩ። ኣብዝሓ ግዜ ፈፀጋን ኣብ ቆርበትና ዕንፍራር ዝወፀና እዞም ዝሞቱ ናይ ቆርበት ሴላትና ኣብ ቆርበትና ተጣቢቖም ከይጠፍኡ ኣብ ናይ ቆርበትና ንኳላት እንትተርፉ እንተለው ዝወፀና እዩ። ስለዝኾነ ኣብዓኸ ነዚኦም ብምጥፋእ ፅሩይ ልስሉስ ቆርበት ክንሕዝ ይሕግዘና ማለት እዩ። ነዚ ናይ ቆርበት ጥቕሚ ንምርካብ ብክልተ መንገዲ ክትጥቀሙ ትኽእሉ ኢኹም። እቲ ቀዳማይ ናይ ኣብዓኸ ሕሩጭ ቁሩብ ማይ ጌርኩም ለዊስኩም ተለኸይዎ ብፍላይ ንሰሙን እስካብ 3 ግዜ ክትገብሩ ኣለኩም። እስካብ 15 ደቂቕ ድማ ተለኺኹም ክተፅንሕዎ ኣለኩም። ድሕርዚ ብማይ ምሕፃብ እዩ። ነዚ ልምዲ እዚ እንተነኣሰ ብሰሙን 3 ግዜ ትፍፅምዎ እንተኮይንኩም ልስሉስ ቅብኣት ዘለዎ ቆርበት ክትሕዙ ትኽእሉ ኢኹም። እቲ ካልኣይ ሜላ ድማ ብምስታይ እዩ። ሰቲኹም እውን ልስሉስ ቆርበት ክትሕዙ ትኽእሉ ኢኹም። ኣብ መበል 6 ንሪኦ ጥቕሚ ናይ ኣብዓኸ ድማ ፀቕጢ ደም ንምክልኻል እዩ። ፀቕጢ ደም ዘለኩም ሰባት ኣብዓኸ ብእኹል በዝሒ ክትሰትዩ ኣለኩም። ኣብ መበል 7 ንሪኦ ኣብዓኸ ዝህበና ጥቕሚ ድማ ንናይ ጨጉሪ ዕቤት እዩ። ጨጉርኩም ዝማሕመሐ ዝነቃቐለኩም ዝደርቀኩምን
ከምዚ ዓይነት ናይ ጨጉሪ ፀገም ዘለኩም ሰባት ድማ ኣባዓኸ እንተትሰትዩ ይምረፅ። ኣባዓኸ ንናይ ጨጉርና ፅሬት፣ ፅባቐ፣ ዕብየትን ልስላሰን ብሉፅ ጥቕሚ ስለ ዘለዎ ኣባዓኸ ምስታይ ንናይ ጨጉርና ጥዕናን ጥንካረን ዝሕግዘና ከም ዝኾነ ክትፈልጡ ኣለኩም። ኣብ መበል 8 ንሪኦ ጥቕሚ ናይ ኣባዓኸ ድማ ካብ ሰውነትና መርዛም ዝኾኑ ኤለመንትስ ናይ ምውፃእ ዓቕሚ ኣለዎ። ብፍላይ ኣብ ሰውነትና መርዛም ኤለመንት ዝህሉ እንተኮይኑ ኩሊትና፣ ጸላም ከብድና ከምኡውን ካልኦት ክፋል ሰውነትና ብቐሊሉ ንኽጉድኡ ዝገብር እዩ። ኮይኑ ግና ነዞም ክፋል ሰውነትና ካብ ጉድኣት ንምክልኻል ካብ ሰውነትና መርዛም ኤለመንትስ ክነውፅእ ኣለና። ነዚ ድማ ኣባዓኸ ክገብሮ ስለ ዝኽእል ኣባዓኸ ክትሰትዩ ይምረፅ። ኣብ መበል 9 ንሪኦ ናይ ኣባዓኸ ጥቕሚ ድማ ኣብ ኣባዓኸ ልዑል በዝሒ ፋይበር ንረክብ ኢና። ብፍላይ ሰውነት ክትቅንሱ ትደልዩ ሰባት ከምኡውን ዝተመዓራረየ ቅርፂ ሰውነት ክህልወኩም ትደልዩ ሰባት ኣባዓኸ ክትሰትዩ ኣለኩም። ስብሒ ሰውነትና ኣቕኒሱ ሰውነትና ዝተመዓራረየ ቅርፂ ሰውነት ክንሕዝ ይገብር እዩ። ካብዚ ብተወሳኺ ድማ ጨዋዳታትኩም ንምህናፅ እውን ኣባዓኸ ናይ ባዕሉ ዝኾነ እጃም ይዋፃእ እዩ። ብፍላይ ስፖርቲ ትሰርሑ ሰባት ኣባዓኸ ፕሮቲን ስለ ዘለዎ ጨዋዳ ንምህናፅ ንምጥንካርን ስለ ዝጠቅም ኣባዓኸ ክሰትዩ ኣለኩም። ስለዝኾነ ነዞም ኩሎም ጥቕምታት ካብ ኣባዓኸ ክንረክብ ንኽእል ኢና። ብኸመይ መንገዲ ክትህብሉ ትኽእሉ ኢኹም? እቲ ቀዳማይ ንሕሩጭ ኣባዓኸ ኣሊኩም ብምሕዳር ንግሆ ነቲ ፀረር ዝበለ ማይ ደፊእኹም ብኻሊእ ማይ ብደንቢ ወቂዕኩም ክትሰትዩ ኣለኩም። እቲ ካልኣይ ንጥቀመሉ መንገዲ ድማ ኣብሲልኩም ኣብ ዝተፈላለዩ ምግብታት እቲኹም ነባዓኸ ክትበልዕዎ ትኽእሉ። ንኣብነት ናብ ሰላጣ ብምእታው ክትበልዕዎ ትኽእሉ ኢኹም። ስለዝኾነ በዞም ክልተ መንገድታት ነባዓኸ ብዝግባእ ተጠቒምኩም እስካብ ሕዚ ዝነገርኩኹም 10 ጥቕምታት ክትረኽቡ ትኽእሉ ኢኹም። ነዞም ጥቕምታት ንምዝኽኻር ዝኣክል እቲ ቀዳማይ ርኢናዮ ዝነበርና ጥቕሚ ኣባዓኸ ኣብ ደምና ዝርከብ በዝሒ ሽኮር ይቆፃፀረልና እዩ። ነዚ ድማ ሕማም ሽኮርያ ዘለኩምን ዘይብልኩምን ክትጥቀምዎ ዝበለፀ ተመራፂ ይገብሮ። ኣብ መበል ካልኣይ ዝረኣናዮ ጥቕሚ ኣባዓኸ ድማ ንደቂ ተባዕትዮ እንትኾን በዝሒ ቴስቶስትሮን ሆርሞንና የውስኾ እዩ። እዚ ድማ ኣብ እዋን ፆታዊ ርክብ ንውሕ ንዝበሉ ደቃይቃት ክንፀንሕ ይሕግዘና። ኣብ መበል ሳልሳይ ዝረኣናዮ ጥቕሚ ኣባዓኸ ድማ ንተጥቡባ ኣዴታት እዩ። ፀባ ብበዝሒ ንኽተፍልፍላ ይሕግዘክን ከምኡውን ሰውነትክን ንምምላስ ዝሕግዘክን ስለዝኾነ ኣባዓኸ ክትሰትያ ኣለክን። ኣብ መበል ራብዓይ ዝረኣናዮ ጥቕሚ ኣባዓኸ ድማ ንናይ ልብና ጥዕና እዩ። ንናይ ልብኹም ጥዕና ትግደሱ ሰባት ኣባዓኸ ግድን ክትሰትዩ ኣለኩም። ኣብ መበል 5 ዝረኣናዮ ጥቕሚ ኣባዓኸ ድማ ንናይ ቆርበትና ፅባቐ፣ ልስላሰን ጥዕናን ዝሕግዝ ስለዝኾነ ኣባዓኸ ክትሰትዩ ኣለኩም። ኣብ መበል 6 ዝረኣናዮ ጥቕሚ ኣባዓኸ ድማ ፀቕጢ ደም ንዘለኩም ሰባት እዩ። ፀቕጢ ደም ዘለኩም ሰባት ኣባዓኸ ክትሰትዩ ኣለኩም። ኣብ መበል 7 ዝረኣናዮ ጥቕሚ ኣባዓኸ ድማ ንፅባቐ ዕቤት ጥዕናን ጨጉርና እዩ። ንፅባቐን ዕቤት ጨጉርኹምን ትግደሱ ሰባት ኣባዓኸ ክትሰትዩ ኣለኩም። ኣብ መበል 8 ዝረኣናዮ ጥቕሚ ኣባዓኸ ድማ መርዛም ዝኾኑ ኤለመንት ብምውጋድ ሰውነትና ካብ ጉድኣት ይከላኸለልና እዩ። ኣብ መበል 9 ዝረኣናዮ ጥቕሚ ኣባዓኸ ድማ ኣባዓኸ ፋይበር ስለ ዘለዎ ዝተመዓራረየ ቅርፂ ሰውነት ክህልወኩም ትደልዩ ሰባት፣ ስብሒ ካብ ሰውነትኩም ክተጥፍኡ ሰውነት ክትቀንሱ ትደልዩ ሰባት ኣባዓኸ ክትሰትዩ ኣለኩም። ኣብ መወዳእታ ዝረኣናዮ ጥቕሚ ኣባዓኸ ድማ ስፖርቲ ንትሰርሑ ሰባት እዩ። ጨዋዳታትኩም ቀልጢፍኩም ንምህናፅ ኣባዓኸ ክትሰትዩ ኣለኩም። ኣባዓኸ ፕሮቲን ስለ ዘለዎ ጨዋዳታትና ቀልጢፍና ንምህናፅ ዝሕግዘና እዩ። እዞም ኩሎም ጥቕምታት ካብ ኣባዓኸ ክንረክብ ስለ ንኽእል ብቐሊሉ ኣብ ከባቢና ካብ ንረኽቦ ኣባዓኸ ነዞም ጥቕምታት ንኽትረኽቡ ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒለ።